እንሆ ብስራት ነንበብቲ መጽሓፍ፣ ሓዳሽ ናይ ትግርኛ መጽሓፍ፣ ወጽዓ እታ ህጻን። ኣብ ሓቀኛ ዛንታ ዝተመርኮሰት መሃሪትን ኣዘናጋዒትን መጽሓፍ፣ ወጽዓ እታ ህጻን። ኣብ ንኡስ ዕድሚኣ ምስ ከቢድ ፈተነ ህይወት ዝገጠመት ህጻን ሲናይ ተኽለማርያም፣ ሕንቅል ሕንቅሊተይ ህይወት መንእሰይ ፍስሃን ነዊሕ ዓመታት ዝወሰደ ዘይተፈትሐ ግድል መሳጢ ብዝኾነ ኣገባብ ተወቂሩ፣ ክኢላታት ኣሳቲፉን ኣብ መጽሓፍ ወጽዓ እታ ህጻን ተጻሒፉ። ፍቕሪ ንጽህሊ ክስዕሮ፣ ስስዐ ብዕልና ክርታዕ፣ ስደትን መከርኡን ህይወት ምስ ከቢድ ፈተንኡን ኣብ ዓወት ንምብጻሕ ዝሓለፈ ጻዕርን እትሕብር ሓዳስ መጽሓፍ ወጽዓ እታ ህጻን ድሮ ተዘርጊሓ ኣላ። ዝተፈላለየ ጉዕዞ ደቂ ሰባት ኣብዛ መጽሓፍ ክትረኽብዎ እዮም። በቲ ቅድሚ ሕጂ ዝተፈላለየ መሃሪ ጽሑፋት ኣብ ጋዜጣ ብምብራቕ እንፈልጦ ንመጽሓፍ ተመርዓውኒ እባ፣ ዛንታ ሄለንን ካልኦትን ዝደረሰ ጸጋብርሃን ጎይትኦም ተጻሒፋ ኣብ ሃገረ ሸወደን ተሓቲማ ተዘርጊሓ ኣላ። ኣብ ሓቀኛ ዛንታ ዝተመርኮሰ መጽሓፍ ወጽዓ እታ ህጻን ከም ህያብ ሓድሽ ዓመትን በዓል ልደትን ነዛ መጽሓፍ ወነንትን ኣስተማቐርትን ናብ ካልኦት ከም ህያብ ክትካፈልዋ ነዛ መጽሓፍ ንውናን በዚ ዝስዕብ ኣድራሻ ተወከሱና። ኣብ ሓቀኛ ዛንታ ዝተመርኮሰት መጽሓፍ ወጽዓ እታ ህጻን እንሆ ተዘርጊሓ ኣላ።